ኣብ ዶብ ኣለኻ። እዚ፣ እወ። ተመልከትቲ፣ ስእሊ ምስፈር ክበሃል ተሎ ብምኽንያት እዩ። ኣብዚኣ ኣብ ኤርትራ ኣለኹ። ኣብ ትግራይ ኣላ፣ ኣብዚኣ ትግራይ ኣላ፣ ኢትዮጵያ ኣላ ትግራይ። እዚኣ ኤርትራ እያ። ሓንቲ ድልድል እያ። ሓንቲ ድልድል፣ ክልቲኤን ዘን ድልድል እዚአን ሓዲኤን ተጎዲለን ድልድል ኣይኮነ። ሳላ ዘን ክልተ ድልድል ዝገጠማ እየን ሰብ ዝሓልፍ፣ መኪና ዝሓልፍ ዘሎ። ፍርቂ እዛ ድልድል ንብረት ኣይትኸውንን፣ መኪና ኣይትሓልፍን፣ ቁም ነገር ኣይትኸውንን እዩ። ሃገር ዝኸውን ፍቕሪ ዝህነፅ እውን ብሓደ ገፅ ስለ ዘጨብጨብካ፣ ብሓደ ገፅ ስለ ሰራሕካ ይኸውን። ብክልቲኡ እዛ ድልድል እዚኣ ናይዚ ክልተ ህዝቢ እዚ መግለፂት እያ። እዚኣ እኒኣ ውዩ ናይ ሉዓላውነት ጉዳይ ኮይኑ ናብዚ ስለ ዘይንሰግር እምበር እዚኣ ትግራይ እያ። እዛ ቀያሕ እዚኣ ካብዚኣ ጀሚራ ኤሪትሪያ እያ። እዛ ድልድል እዚኣ ናይ ኩሉ ናይ ሓባር እያ። እዚኣ ከፍርሳ እየ ዝብል ኣካል ተልዩ፣ እዛ ድልድል እዚኣ ባዶ ትኸውን፣ ጥራሓ ትኸውን ማለት ቁም ነገር ዘይብላ እምኒ ትኸውን፣ ዕንጨይቲ ጥራሕ ትኸውን፣ ብረት ትኸውን፣ ሓፂን ትኸውን። እዚኣ እውን ከፍርሳ እየ፣ እዚኣ ጥራሕ ተጠቃሙ እንተ ኢላ እውን እዚኣ ዋጋ የብላን ማለት እዩ። ቁም ነገር የብላን። ክልቲኤን እዚአን ተሓቢረን ግን እዛ ድልድል እዚኣ ቁም ነገር ይህልዋ፣ ሰብ ይሓልፈላ፣ ንብረት ይሓልፍ፣ ዝሓመመ ሰብ ይሓልፈላ፣ ጸበልተኛ ከይዱ ኪዳነ ምሕረት ዝሰቲ፣ ኣቡነ ኣረጋዊ ዝሰቲ፣ ሓዘን ብጽሖ ይበጽሕ፣ ቁም ነገር ይህልዋ። ንዊና እውን ንስራሕ፣ ሓቢርና ንስራሓሉ፣ ኣብ ወለዶ ኢንቨስት ንግበር ንብል ንኡ እዩ ብምኽንያት። ኣብ ወለዶ ኢንቨስት ዝገበረ ከሲሩ ኣይኸስርን። ኣብ ወለዶ፣ ኣብዚ ኣለዋ፣ ኣብዚ ኣለዋ ካብ ትረኣይዎ ተመልከት። እዚኣተን እዛ ቆልዓ እዛተን ዝኒኣ ከፍቲ ኣለዋ። ብጂኦግራፊ ተሪእናዮ እዘን ከፍቲ እዚአን ኣብ ናይ ትግራይ መሬት እየን ዘለዋ። ሓቂ? ኣብ ናይ ትግራይ መሬት እየን ዘለዋ። ኣይፈልጦን ኣበይ ከም ዘለዋ ኣይፈልጦን። እተን ቆልዑ ይህልዋ፣ ካብ ማዕዶ ዘለዋ ኣብዚ ይመጻ፣ ካብ ማዕዶ ዘለዋ ናብቲ ይኸዱ። እተን ከፍቲ፣ ከፍቲ እኳ ይፋለጣ ኣለን በዓል። ከፍቲ ይፋለጣ፣ ከፍቲ ይከባበራ፣ ሰባት ክከባበሩ ይከኣሉ። ደቂ ሰባት ክንደይ ክፋት፣ ክንደይ ዝሰርሑ ሰባት ክከባበሩ ይከኣሉ። ንኡ እዩ እሞ ኣብ መላእ ዓለም ኮይንኩም ትከታተልዎ ዘለኹም ተጋሩ ኤርትራውያን ብዛዕባ እንታይ ነውግዕ ከም ዘለና ርክብ ክልተ ህዝቢ ክበሃል ከሎ ብዛ ድልድል እዚኣ እያ ትምሰል። ሲምቦላይዝ ትግበር እዛ ድልድል እዚኣ እያ። መረብ ድልድል ሓንቲ ንሓንቲ ተዘይደጊፋታ ድልድል ኣይትኸውን። ሓንቲ ተፈሪሳ፣ እታ ሓንቲ በይና ጠጠው ኣይትብል። እታ ሓንቲ ንኸይትፈርስ፣ እታ ሓንቲ ሓጋዚኣ ትኸውን ማለት እዩ። ኣብነታዊ እዩ። ካብ ኣስመራ ተላዒልና ኢና ብንጉእ መጺና ኣብዚ። እንታይ ይመስል ጽርግያታት፣ መንገድታት እንታይ ይመስል፣ ኣስመራ ዓዲ ጓዕዳድ፣ ድዋርዋ መንደፈራ ዓዲ ዃና ጌርና ኣብዚ መጺና እኒና ብንጉኡ ኩነታት እንዳረኣና፣ ምሳኻትኩም ክንቅኒ ኢና። ምሳኻትኩም ክንቅኒ ኢና። ዮሃና ድማ፣ ዮሃና ኤርትራውያን፣ መበል 34 በዓል ናጽነት እንኳዕ ኣብጽሓኩም ኣብጽሓና ክንብለኩም ንደሊ። የቐንየልና። ሰላማት ክቡራት ተኸታተልቲ ኮሽታ ኢንተርቴንመንት፣ ከመይ ኣለኹም? ተመሊስና መጺና ኣለና ብሓድሽ ነገር። ሎማዓንቲ መብዛሕትኹም እኳ ይበጽሐኩም ዝኸውን እዚ ኢንፎርሜሽን እዚ፣ ስታሊን ገብረስላሴ ካብ መረብ ኮይኑ ዝለቀቖ ሓድሽ ቪድዮ እኒኤ። ካልኦት እውን ብውሽጢ መስመር ዝተሰደዱልና ሓደሽቲ ኢንፎርሜሽናት እኒኤ ናባኹም ንምባል ኢና ደጊምና መጺና ዘለና። ክቡራት ተኸታተልትና፣ መጀመርያ ሳብስክራይብ ዘይገበርኩም ሳብስክራይብ ግበሩ። ደጊምና ደጋጊምና እውን ዝሓሸ ኢንፎርሜሽን፣ ሓቂ ዝሓዘ ኢንፎርሜሽን ናባኹም ምባል ንክንቅጽለሉ ሳብስክራይብ ምግባር፣ ናብ ኩሉ ሼር ምግባር፣ ክትተሓባበሩና ብትሕትና ይሓትት ማለት እዩ። ክቡራት ተኸታተልቲ ኮሽታ ኢንተርቴንመንት፣ ቀጽል ኣቢለ ከምቲ ኣብቲ ቪድዮ ዝገልጾ ዘሎ ስታሊን ኣብ ከባቢ መረብ ኮይኑ ንTDF ከም ዝረኣዮም እና ብርሑቕ ኮይኖም ሰላም ከም ዝበልዎ እዩ ዝገልጽ ዘሎ። ብጣዕሚ ደስ ዝብል ክያዶ እዩ ዝኸይድ ዘሎ። ይቐጽለሉ፣ ሙሉእ ሰላም ይግበረልና። ሓደ ሓደ ርእይቶታት ግን በጺሖም ነይሮም፣ ብውሽጢ መስመር ይኹን ዋላ ኣብ ኮመንት እውን ካብ ናይ ሎማዓንቲ ዝለቀቅክዎ ቪድዮ፣ ብዛዕባ እቲ ካሕሳ ገለ ዝብል ተዛረብክዎ ከም ብጽቡቕ ኣይተቐበሉን ሓደ ሓደ ኣሕዋትና፣ በተለይ ብስልኪ ደዊልኩም ተዛረብኩምኒ፣ ናይ ግድን ክምልሰልኩም ስለ ዘለኒ እዩ። ካሕሳ ኢለ ክዛረብ ተለኹ ኣነ፣ ካሕሳ ገንዘብ ኣይኮነን ትግራዋይ ዘድልዮ። ማንም ትግራዋይ ካብ ማንም ክልል ወይ ካብ ማንም ሃገር ገንዘብ ካሕሳ ኣይኮነን ዘድልዮ። ካሕሳ ፍቕሪ እዩ ዝደሊ ትግራዋይ። So፣ እዚ ንምባል እየ ብደንቢ ንኸብረህሮ እየ መፅአ ነይረ ክቡራት ተኸታተልቲ። So ኣብቲ ዝዓንተወይ ዝለቀቅኮ ቪድዮ ብዛዕባ እቲ ናይቲ ሰላም ከዋግዕ ተለኹ ምስ ስፔሻሊ ትግራይና ኤርትራ ካብ ማንም ላዕሊ ሰላም ዘድልዮም ክልተ ህዝብታት እዮም እና ኤርትራ እየ ዝብል እኒኹ። ኤርትራ ሙሉእ ማለት እየ። ኣስመራ ወይ ደሞ እቶም ክልተ ቋንቋ ትግርኛ ዝዛረቡ ማለት ይኾን ምስ ማንም ኤርትራ ዘለዉ ብሄራት ምስ ኩሎም ትግራዋይ ሰላም እዩ ዝደሊ። So ንዕኡ ደሞ ንካሕሳ ክንብል ተለና ካሕሳ ፍቕሪ ማለት ነቲ ዝመፅእ ወለዶ ምስ ኤርትራውያን ኣሕዋቱ ሰላም ኮይኑ ብፍቕሪ ኣብ ኢኮኖሚ ይኹን ኣብ ፖለቲካ ይኹን ወታደራዊ ስልቲ ይኹን ብኩሉ ሓቢሮም ሰሪሖም ክልቲኦም ሃገሮም ንኽዕብዩ እዩ እቲ ካሕሳ ዝበልናዮ እምበር ኤርትራውያን ተጋሩ ብገንዘብ ክሕስዎም ማለት ይኮነ። ንሱ ናይ ባዕሉ ኣካይዳ ክህልዎ ይኽእል፣ ኣብ ናይ ዓለም ሕግታት ናይ ባዕሉ ኣካይዳ ክህልዎ ይኽእል ዝተፈፀመ ገበን ማለት እዩ። So በተለይ ብስልክ ተዛረብካኒ ኣካል I know ነጊረካ እየ ዓንተ እውን ብቪድዮ ሰሪሐ ክመፅእ ኢለካ እየ። ሚስኣንደርስታንዲንግ ስለ ዝነበረ ክቡራት ተኸታተልትና ኣነ ክገልፆ ዘለኹ እንታይ እዩ፣ ካሕሳ ፍቕሪ ማለት እዩ። ካሕሳ ፍቕሪ ማለት እንታይ እዩ? እቲ ዝመፅእ ጀነሬሽን ፅልኢ እንዳተቐበልና ካብ ንኸድ፣ እቲ ዝመፅእ ጀነሬሽን ብፍቕሪ ብክብሪ ተኸባቢሩ ንክኸድ፣ ፅልእ ነይሩና ዝብል ዘይኮነ ፅልእ ሓሊፉ እዩ ሰላም ኢና ዝብል እንዳተሰበኸ ንክኸድ ኢና። ንዕኡ እዩ ደሞ እቲ ኣሰር ብርሃነ ሓውናና ስታሊን እውን ዝገብሮ ዘሎ ኩሉ ሰብ ክኽተሎ ዘለዎ ማለት እዩ። ስፔሻሊ በቲ ቁኑዕ መንፈስ እንድሕር ተኮይኑ ንጦርነት ንሴራ ተዘይኮይኑ ኩሉ ሰብ ክኽተሎ ዘለዎ እና እዚ ንምባል የደልየ ክቡራት ተኸታተልትና። ናትኩም ርእይቶ ኣይተቋርፁ፣ ኮመንት ሃውና፣ ናትኩም ኮመንት እንዳሰማዕና ኢና እናመሓሽና ንኸድ። ድምፂ ውፅዓትና ድምፂ ሓቀኛ ህዝቢ ክንኮን ኢና፣ ድምፂ ናይቲ ውፅዕ ህዝቢ ኢና ክንኮን ንደሊ ዘለና። ኣብ ቀረባ ድማኒ ብዛዕባ እቲ ፅምዶና ብዛዕባ እቲ ሰላም ትግራይን ኤርትራን ተጀሚሩ እኒኤ። ካብ ከተማታት ትግራይ እንዳደወልና ብላይቭ እንታይ ዓይነት ስምዒት ከም ዘለዎ እቲ ህዝቢ ክንጅምር ኢና። ጀሚርና ኣለና፣ ዝቐረፅናዮ ኣለና፣ ናባኹም ምባል ክንጅምር ኢና። ክቡራት ተኸታተልትና፣ ሎማዓንቲ ግን እዚኣ እየ ሒዘልኩም መፅአ ነይረ። እታ ካልኣይቲ ክትክትል ኣቢለ ክሕልፋ ዘለኹ እንታይ እያ? ናይ ኤርትራና ትግራይ መንገዲ ተኸፊቱ ኣሎ ኢሉ ብዙሕ ሰብ ብቐዳማይ ሜንሽን ገይረ ነይረ። ብዙሕ ሰብ ክኸድ ይሓስብ ኣሎ፣ ንግዲ ክገብር ገለ ይሓስብ ኣለና። እንታይ እዩ እቲ ናህና መልእኽቲ? እስካብ ኦፊሻሊ ዝጅመር ብመንግስታት ኤርትራና መንግስታት ትግራይ ኦፊሻሊ መንገዲ ተኸፊቱ ኣሎ እዩ። በተለይ ደሞ ከም ተጋሩ እስካብ ሕዚ ኣብታ ሃገር ስለ ዘለና፣ ኣብታ ኢትዮጵያ ትበሃል ሃገር ስለ ዘለና፣ ዝኾነ ችግር ንኸይመፀኩም ምእንታን፣ ገበነኛታት ኢኹም፣ ወንጀለኛታት ኢኹም፣ ቦርደር ሰጊርኩም ዘይሕጋዊ ምንቅስቃስ ትገብሩ ተረኺብኩም ዝብል ነገር ከይመፀኩም ምእንታን ጥንቃቄ ትገብሩ ኦፊሻሊ እስካብ ዝኽፈት ትፀንሑ በሃሊ እየ። ኣብ ደገ ዘለኹም ሰባት ናይ ግድን ኤርትራ ክትኸዱ ተደልዮም ብኣየር ስለ ትኸዱ፣ ብፍላይት ስለ ትኸዱ ቀጥታ ናብ ኤርትራ ስለ ዝኾን ችግር ዘይከምፀኩም ይኽእል እዩ። እቶም ብእግሪ ወይ ደሞ ብመኪና ትሻገሩ ዘለኹም ብመረብ ዓዲግራት ገፅ ትኸዱ ዘለኹም ግን ጥንቃቄ ተትገብሩ ክብል ይፈቱ። ክቡራት ተኸታተልትና፣ ንፅባሕ ሓደ ዓብዪ ፕሮግራም ሒዘልኩም ክመፅእ እየ። ሓደ ኣክቲቪስት ብዛዕባ ጌታቸው ኣሰፋ ፖስት ገይርዋ ነበረ ምስሊ። ሓደ ሓውና ኣብ መስመር ኢትየ ከዛርቦ እየ። እቲ ሓቀኛ ምስልታት እውን ሒዘልኩም ክመፅእ እየ።